እወ ባርከይ፣ ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ኣብ ሓንቲ ውፍይቲ ስድራ ኢና ዘሎና፣ ብምኽንያት 20 ሰነ ማለት እዩ። እዛ ውፍይቲ ስድራ ሰለስተ ስውኣት፣ ክልተ ሓፋሽ ውድባት፣ ክልተ ሃገራዊ ኣገልግሎት፣ ከምኡውን በዓል ቤት ናይዚ ገዛ ውድብ እዮም ነይሮም። ሕጂ ምስ ክብርቲ ኣደ ጀጋኑ ኣዴና ወይዘሮ ኣይነ ኣለም መስመር ኢና ዘሎና። ኣደይ ኣይነ ኣለም፣ ከመይ ኣለኽን? ይመስገን፣ እግዚኣብሔር ይመስገን፣ ጽቡቕ ኣለኹ። ኣራይ። እሞ ዘለናዮ ቅንያት 20 ሰነ እዩ። ንስኽን ሓንቲ ካብተን ንደቀን መሪቐን ዘፋነዋን ዘወፈያን ሓርበኛታት ኣደ ኢኽን። በዚ ኣጋጣሚ ክብርን ሞጎስን ይግብኣክን እዩ። ኣራይ። እሞ ኣደ ኣይነ ኣለም፣ ንስኽን ኣደ ሰለስተ ስውኣት ኢኽን፣ ከምዚ ኣቐድም ኣቢልና ዝጠቐስናዮ፣ ብኦም ክንጅምር። ኣራይ። እስከ ብርሃነ፣ ረዘነ፣ ይስሐቅ እዮም እቶም ስውኣት ዘለውኽን። ብብርሃነ ክንጅምር። ኣራይ። እስከ ምስ ብርሃነ ኣላልያና። ምስ ብርሃነ? እወ። እወ። ብርሃነ ሓፋሽ ውድብ ነይሩ። እወ። በኽሪ ወድኽን ድዩ ብርሃነ? ብርሃነ በኽሪ ወደይ። ኣሃ፣ ኣራይ። ብኸመይ ንሜዳ ወፂኡ? ቅድሚኡ እንታይ ይገብር ነይሩ? ቅድሚ ንሜዳ ምውፅኡ ብኡ ክንጅምር። ሓፋሽ ውድብ ነይሩ። ምስቶም ደቂ ኣሃ። ከምዚ ከማታትኩም እወ፣ ነይሩ። እወ። እቲ ከምቲ ደርሆ ኣብኡ ነይራህና ናይ ሓማተይ ኣብኣ እከቡ ኩሉ እቶም ምስኡ ዝኸዱ። እወ። ነጋሲ ኣብርሀት ጓል ኢማ ኣብኣ እከቡ። እተን ሓማተይ ከዓ ኢለን። እወ። እዋ። እንታይ ኮን እዮም ዝእከቡ ኢለኒ። ኣይ ክኸዱ እዮም ሕጂ ዘይከጥንዑ ኢሎም እዮም ኣትዮም ኢለን። ብኣ ገይሩ ኣብኣ እናተሓብኡ፣ ኣብኣ እናተሓብኡ ርኢኻ ኣማሲኡ በዚ ይኸዱ፣ በዚ ይኸዱ። ሕጂ በዚኣ ከይዶም ሓደ ወዲ ቀቲሎም። በዚኣ ጸኒሖም ተማእከሉ። ኣብኣ ምስ ቀተሉ ብርሃን ኸኣ ኣይነ ኣለመይ ኣነ ክኸይድ እየ ትብለኒ። ወይ፣ ሓደ ከም ሃገርኪ ተካት ይኾነ ዝበለ ይብለኒ። በል ሕራይ ኢለዮ። ብግስ ዝብል በታ ገፋሕ ጽርግያ ነወይቲ። እወ። ብኣ ምስ ከደ፣ እሱ ከምዚኣ ድየ ርእየኒ፣ ኣነ ኸኣ ከምዚኣ ኢለ ርእዮ። ኣይተቓበጽኩምን? ኣይተቓበጽናን። እወ። ከምኣ እናለ ከምዚኣ ገይሩ ሽዑ ቻው ኢሉኒ፣ ሕራይ ይብል፣ ጻዕዳ ጽናሕካ ኢለዮ ከይዱ። እወ። ኣበይ እሞ ኣሚነ? ሽዑ ከይደ፣ በቲ ታሕቲ ጸኒሖም ተቐተልዎ ከ ኢለ ታሕቲ ወሪደ። እወ። ተመለስ ኢሎም ኣለኻ፣ ተመሊሰ። ተመሊሰ እዚኣ ጸኒሑ ሽዑ ሰነ ኮይኑ ናይ ኣደይ ማርያም ሰነ እናሰንከትና፣ እልከለ። ተዓሊሙስ ደይቡ። መዓስ እዩ ከይዱ? ሕዳር። ሕዳር እዩ ከይዱ ሚካኤል። እወ። ብርሃነ። እወ። ዳሕራይ ወይ መልእኽቲ መጺእኩም እንታይ ትብል? እዛ መጉዶ ግድፍ ኣቢሉ፣ እንታይ ይኾን? ጀርዲን ከተማ መጺኡ፣ ብርሃነ እውን መጺኡ። ኣይ፣ ተመስገን፣ ኣቲ ድንግል ማርያም፣ ባዕላ ትስራሕ ኣለኺ ኢለ ምስታ ምሕረት ጓለይ ኮይና ከምዚ ኢለ እውን እንታይ ይኾን? ቅድሚ ሕጂ ንኸይድ። እወ። ንኸይድ። እዚ ድርፎ። ድርፎ ከይድና። ምስ መን ከይድክን ኣደ ኣይነ? ምስ ምሕረት። ኣሃ፣ ምሕረት ጓልክን እያ? ጓለይ እያ። እወ። ሓፋሽ ውድባት እያ። ኣሃ። ሕጂ ምስኣ ከይደ፣ ንሱ ኸኣ ማይ ክቐድሕ፣ እዚ ኩሉ ቁልቁል ወሪድና ከምዚ ናይ ሎሚ ጸሓይ እዩ ነይሩ። ቁልቁል ወሪድና፣ ንረዘነ ሓዚለ፣ ቁልቁል ወሪድና። ሕጂ ርእወይ፣ ኣብኡ መሲልና እንዲና፣ ጀርዲን ከተማ ኸናይ፣ ኦ፣ ኣይጠዓምክን ኣሎ? ኪዳ ውረዳ። ሓራይ፣ ካብኣ ወሪድና፣ ንሓት ስቕ ኢልና። ኣይንኣለ፣ ሓደ ሰብኣይ ነይሩ ኣብ ዓዲ። ኣበይ ስቕ ኢልና፣ ወይ ባዕልና ንፈልጦ፣ ሒዞሞም ኣለዉ ተጋደልቲ ኢልና ስቕ ኢልና ንኸይድ። እወ። እናሓተትና፣ እናሓተትና፣ ኣብቲ ጥቕኦም ንበጽሕ። ሕጂ ማይ ክቐድሕ ኢሉሲ፣ ንዓይ ዝመስል። ማይ ክቐድሕ ኢሉስ ወሪዱ። ክቐድሕ። ኣንሕና ኸዓ መፂና። እውይ፣ ብርሃነ ሓወይ ኢላ እታ ጓል። እውይ ትብል ኣላ። እወ። እውይ፣ ምሕረት ሓፍተይ። እንቋዕ ደኣ መረኤኽናን እምበሪ፣ ውሕጅ ወሲዱኒ ነይሩ። ዓሶ ሒዛኒ ነይራ። ኢልና ምስኡ ሓዲርና፣ ቅልል ኣቢልና ገዛና ንመጽእ። ድሕሪ ክንደይ ኢኹም ትራኸቡ ዘለኹም? እንድዒ ወርሓቱስ ኣይፈለጥክዎ። ነዊሕ ድዩ? እወ፣ ነዊሕ ገይሩ እዩ። እወ። ተዓሊሙስ ወጺኡ። እወ። ዓሊሙ ወጺኡ። ሓያል የዕሊልና፣ ምስኡ ሓዲርና፣ ምስ ኮነ ንምለስ ገዛና። ተመሊስና፣ ዋ፣ ንሱስ ርእየዮ እየ። ንዕኡ ክንደይ ሓሊፍ ርእየዮ እየ። መሊስና፣ በቲ ልዕሎ እንዳ ጥልያን በቲ ናይ ድርቆ ብኡ ኣሎ ኢሎምና፣ ብኡ ከይድና ምስ ዓባይ ጓለይ። እወ። ንሶም ታሕቲ ገጾም ወርዱ። ታሕቲ ገጾም ወርዱ። ኣንሕና ኸዓ፣ እወ። እሶም ታሕቲ ገጾም ወርዱ። እሶም ታሕቲ ገጾም ወርዱ ኣብቲ ድርፎ። ኣንሕና ኸዓ ናብኦም ገጽና ንመጽእ። ንሳቶም ከይዶም ደድሕሪኦም ምስዛ ጓለይ። መገዲ ጠፊእና፣ ኣብ በለስ ኣቲና፣ ማይ ማል ተረኸብና፣ ወይ መንገዲ ይበልና እና ንብል፣ ኣብቲ በለስ ንኣቱ። እወ። ከምኣ እናበልና ከይድና፣ መሊስና፣ ረኺብናዮ፣ ምስኡ ሓዲርና፣ ዳሕራይ መዓልቲ። ዳሕራይ ምስኡ ሓዲርና፣ ምስኡ ሓዲርና፣ ኣፋንወና። እወ። ኣፋንወና ሽዑ። ደሓር፣ እወ። ኣፋኒና ይምለስ። ሕጂ እታ መምለሲቱ ንባጽዕ ገጾም ይኸዱ። ነይሩ ዘመድና በዓል ኳዜን ክሓትት፣ ዘመዱ ነይሩ ምስኡ ይሓትት እሞ ከይዶም ንባጽዕ ወሪዶም ይብልዎ። ቆይ፣ ባጽዕ ወሪዶም ኢሎም ኺን ዓለም እብለኒ። ሕራይ ደሓን፣ ደሓን ግበረሎም፣ ክገብሩ ደኣ ከይዶም ኢለ ስቕ እየ ዝብል። ስቕ ኢለ። ዳሕራይ መሊሱ፣ ኣብታ ባጽዕ እዛ ተሰውኣላ ቅነ ወርሓት እንታይ ይብለኒ? ኣይንኣለመየ፣ በሊ ደሓን ኩኒ ከይደ እየ። ኣይንኣለመየ፣ ደሓን ኩኒ ይብለኒ ብሕልሚ። እወ። ወይ ብርሃን ወደይ ከይዱ እዩ። ከይዱ ብርሃን እሲ ኢለ በቃ ቀጽለ። ጽቡቕ። ድሕሪኡ ናብ ረዘነ። ረዘነ ክንሰግር ኣደ ኣይንኣለም። ረዘነ ኸ መኣስ እዩ ወጺኡ ንሜዳ? ድሕሪ ብርሃነ ክንደይ ይኸውን ኣሎ? ከምዚ ወርሓት ሰነ እዩ ወጺኡ። ኣሃ። እዚ ሎሚ ዘይከተተት ቅጫ ናይ ጎመደ ደልኩሞ ሽዑ ወርሓት እዩ ወጺኡ። ሎሚ ዘይከተተ ብደዉ ከም ዝሞተ እዩ። እወ። እወ። ከምኡ ክበሃል ከሎ እወ። ዓተከሌዛን ኢና ነርና። እወ። ዓተከሌዛን ምስ ነበርና፣ እዚ ወዲ ምስቶም ደቂ ዓዲ ተዳልዩ፣ እንቋቑሖ ከምጽእ ኣብታ ኣውቶቡስ ይሽቅጥ ነይሩ። ናይ ዓለመ ናይ ሓፈሹ ናይቶም ቆልዑ ናይ ማሕበር መንእሰይ ሰልዲ ሒዘ ኣለኹ እሞ ሂበዮም ክመጸኪ የብለን። ሕራይ ኣይተደንጉ በል ረዚን ወዲ ቅልጥፍ ኢልካ ምጸኒ ይብሎ። ሕራይ ይብለኒ። እዚ ብኣ ገይሩ ነቶም ሰልዶም ሂብዎም። እቲ ወዲ ሓሙተይ ከዓ ደድሕሪኡ እዩ ዝኸይድ፣ ካብ ዘይሃዲሙ ከይዱ። እናኸደ ከሎ፣ "ኣይናለም" ይብለኒ። ዋ፣ ኢሂ፣ ረዘነ ደኣ እንተኾይኑ ተባኢሱ ድዩ? ኣይተባእሰን። ስቕ። ኣነ ኸዓ ስቕ ኢለ ስራሕ ይገብር። ከምኣ እናበለ ሓያለይ ደንጉዩ፣ "ኣይናለም፣ ረዘነ" ትብለኒ። "ኣታ ከይዱ ድዩ?" "እወ፣ ከይዱ።" ካብ ብርሃነ ደሞ በሊጾም፣ "ኦኬ፣ ኦኬ፣ ካብ ብርሃነ ይበልጸን፣ ኩሎም ሓደ እዮም" ኢለዮ ስቕ ከምዛ ትቕብጽ። መሊሰ ትስእ ኢለ፣ እዛ ጸቢዓ ተከሌዛን ነታ ገዛ ገዛን ምስዘን ሓማተይ ኮይንና፣ ሃሎ፣ ስኢናዮ። እዚኣቶም ተኺሎም ንዛግር ከይዶም። ዛግር ምስ ከዱ፣ ደጥሕኖም ኣዝማድን ነይሮም በዓል ሰብ ዓዲ ጅን። ኣነስ ምስዞም ናይ ዓዲ ጅን ምስኦም ክኸይድ እየ ዛግር ይብለን ኣለኹ። ኦ፣ ቆልዓ ሓዚልክስ ክትከዲ? ኸይዱ ወይ? እቲ ወደይ ውሕጅ ወሲድዎ ተኾነ ከዳ እንታይ ክገብር እየ ኢለየ። ማኪደ ክእለት ሃብኪ ኢለና እየ። ብድድ ኢለ ከዓ ነዚ ቆልዓ ሓዚለ፣ እቶም ኣእዱጎም ኣብኡ እዮም ተኣሲሮም ነይሮም። እቶም ደቂ ዓዲ ግን ስጋዕ ሓየሎ በፂሐ ናባ በየን ኢኹም ተብሉ ተልክዎ፣ ኣንሕና ትኽክለኛ ፅርግያ ኢና ንኸይድ ኢሎም። መንገዲ ክራማ ብኡዶም ክኸዱ በለ፣ ኣነ ሓየሎ ክላግስ እየ። ሕራይ ኢሉኒ። ሓየሎ ላጊሰ፣ እቲ ወዲ ሓወቦይ ግራት ክፅሂ ይኸይድ ከምዚ ሎሚ ክረምቲ ኣክሊ እዩ ነይሩ። ኣብቲ በይዳ ከይዶም እንዳ የማነ ተኮንሲ፣ እዋ፣ ግራት ትፅሂ ኢሉ ኣበይ? ኣብዚ እንዳ ማርያም እዮም ዘለዉ፣ እዛ ናይ ኪዳነ ምሕረት ትብላ ንሕረ። ድሓር ቅልቅል ክብል ከሎ ክርእዩኒ፣ ሃ፣ ኣታ ተኾንክ ዳ መፂእኪ? ይብለኒ። ረዘነ ጠፊኡኒ። ነዛ ክዳኑ ንግፍ ኣቢሉ፣ በታ ዝፀንሓ ክዳኑ ጠቕሊሉ፣ ወ፣ ንዛግር። ንዛግር ከይድና፣ ኮለል ውዒልና፣ ምስ ረደብና፣ ንዕናይ በዲ፣ ቡን ሰቲና ንምፃእ ኢሉኒ። ከይድና፣ ቡን ሰቲና መፂእና። ቡን ሰቲና መፂእና፣ ተመሲሕና፣ ደሓር እዋ። እሞ፣ ኣታ የማነ፣ ኣበይ ዳ ክንደሊ ኢና ብሉኒ፣ ንዕናይ ደሓን ክንሓትት ኢና ኢሉኒ። ሓቲትና፣ ሓቲትና፣ መን ንረክብ? ብጫይኩም እዩ፣ ሚኪኤለ ኣጭን ንረኽቦ። እንታይ ደሊኻ መፂእኪ ኣለ ብለኒ። ንዓኻትኩም ደልየ፣ ረዘነ ከዓ ከይዱኒ ሕጂ ትብሎ። እሞ እንታይ ኢልኪ ፈውስ፣ ፈውስ ድዮም እንደ ማለት ክድዩ ትብለኒ። ፈውስ ድየ ደሊኺ? ኦይ፣ እንታይ ኢለ ክምለሰለይ? ኣይወስድን። ተሃላዋት ክርኢ እየ፣ ሚኪኤለ፣ ድሕሪ ርኢኻዮ ኮንካ ዘይትነግረኒ ትብሎ። ዘይትነግረኒ እብሎ። ኦይ፣ ኣይርኢኽዎን። ሕጂ ንሱ ምስ ብርሃነ ነይሩ። ምስ ብርሃነ ነይሩ። ሚካኤለ ኢዱ ተሃሪሙ። እዛ ሕልሚ ከዓ ኣለታ ልበይ። እዋ። ብርሃነ ከ ደሃዩ ደለካ? እብሎ። ኦይ፣ ደሃይ ይብለኒ ሎምሲ። ክንደይ ኮይኑ ተፈላሊና ኢና ኢለኒ። ደሓን ወ ተፈላሊኹም ኢኹም ሓቅኻ። ኢለ ስቕ ኢለ። ካብኣ ከም ዝብለካ እቲ ቆልዓ ምኺ እንተለኒ እዚ ኣብኡ ኣቢለ ከጥብዎሲ ኣብኡ ኢሉኒ። እዋይ፣ ኣታ ረዘነ ተስፋ ዝበሃል ግዳ ጸዋዕለይ ኣብኡ እንተሎ ረዘነ ተስፋ እብሎ። ንሱ ሽዑ ያልዕል ኣቢሉ ነዛ ክሳድ ውጥ ኣቢሉ ወርየኒ። እተው፣ እተው፣ እተው ኢሎሞ። ካብኣ እተው ኣቢሎም ዕጹው። እዋይ ኣታ በጃኻ ናይ ሓፋሽ ውድብ ከዓ ሰልዲ ሒዙ ነይሩ እሞ ሂብዎም እንተኾይኑ ክሓቶ። ዋላ ሓንቲ ይብለኒ። ኣይወስድን። ኣይፋልካን ትልኮ። መዓት እዮም ሕጂ ይወፁን እዮም ኢለኒ። ከምኡ ኢሉኒ። ኣትየ ከይደ ካብኣ እዛ ንብዓተይ እናመፀኩ ንዓደይ። ጽቡቕ። ኣደይ ኣይነ ኣለም፣ ከቢድ ነገር እዩ ሕጂ ክትዕልለሉ ከለኻ፣ ቅልል ዝበለ ይመስል። ከም ወላዲት መጠን ሽዑ ንበረኻ ዝወፀ እንታይ የጋጥሞ እውን ኣይፍለጥን እዩ። ደሓር ግን፣ ረኺብክንኦም ማለት እዩ። እቲ እወ። መጀመርያ እቲ ደሃዮም ክትስእና ከለኽን ካባኽን ምስ ከዱ ከመይ ክኢልክንኦም? ኣይረድ። ከመይ ክኢልክንኦም? ኣይረድ ኣዴኻ እምበር ከም ዘይከኣሎ የለን። ግን እቲ ኩሉ ብጫይካ ከምኡ ምስ ርኢኻ፣ ዋይ፣ ደሓን፣ ኦይ፣ ደሓን እዮም ክኣትዉ እዮም እየ እብላኻ እሞ፣ ኣይ፣ እትዎ ኣትዉ እዮም እወ፣ ኣምሓሩ ክንዲ ዝእትዉ እዮም፣ እዚ ከምዚ ኮይኑ። ወይ ደሓን ንሕና ስደይ ከምኦም ለቢሶም ዘለዉ። ካብቲኦም ከውተዱ ከለዉ ደሓር ካብቲኦም ድሒረት ክስእኑ እዮም እየ እናበልና እናተዋዜና እናተፃወትና እንታይ ከም ምዃኑ ይፈለጥና እዮም ሸር። እወ፣ ከምዚ ናይ ሎሚ እንታይ ከም ምዃኑ ይፈለጥና እዮም። ከም ዝተርፉ፣ ከም ዝሞቱ ሲ እናፈለጥናዮ ከለና ንደዓዓስ ኔርና። እናተደዓዓስና ሓሊፍናዮ። ከም ኩሎም ብጾቱ፣ ከም ኣሕዋቱ። ከም ኣሕዋቱ። ከም ኣሕዋቱ። ኢልና ኣዴኻ ቀቢጽናዮ። ሕራይ፣ ኣደይ ኣይነ ኣለም፣ መኣስ ኢኽን መስዋእቶም ፈሊጥክን? ናይ ብርሃነ ይኹን ናይ ረዘነ? ናይ ብርሃነ ቅድም ኢለ እያ። ክንደይ ይገብር ሓፋሽ? እወ፣ ቀጽላ። ናይ ብርሃነ እወ። ኣብዚ ቀበሌና ኣብቲ ታሕቲ። እወ፣ ኣብቲ ምምሕዳር። ምምሕዳር፣ እወ። ኣብቲ ታሕቲ። ኣብቲ ምንጋር ስውኣት እዩ እዚ። እወ። እወ። ኣብኣ ተጸዊዕና ከድና። ኣብኣ ናይ ብርሃነ ሰሚዕና። ብርሃነ በዚ ይኸይዱ። እወ። ብሓደ ኣይኮነን ተነጊሩ ክልቲኡ እቲ መስዋእቲ? ኣይኮነን። እወ። ዳሕራይ ብርሃነ ጠፊኡ፣ ረዘነ ጠፊኡ ኢለ ጽልል ኢለ። ተጸሊለ ሽዓ ኢልካ ምስ ወጸ ዘይተረኽበስ ሕጂ ኸኣ ጠፊኡ ኢለ። ዓዲ ነግሩ ኣለዉ ኢሉኒ። ነታ ጓል ሓሙተይ ግደይ ንዕናይ በሊ ዓድና ነግሩ ኣለዉ ኢሎማ ብኡ ኸኣ ይጽዋዕ ረዘነ። ተተሓሒዝና ከድና ብኣ ተጸዊዑ። ነታ ዓዲ ቦታ ዝወጸላ ብኣ ተጸዊዑ። ከመይ ነይሩ እቲ ኩነታት? ከመይ ተቐቢልክንኦ ኣደ ኣይነኣለም? ናይ ብርሃነን ናይ ረዘነን መስዋእቲ? ደሓን እየ። ኣምላኽ ሂቡኒ ዓቕሊ ገይረ ተቐቢለዮ። እወ። ኣብ ምንታይ ከምኡ ክኣቱ እየ? ሳላ መስዋእቶም እዩ እዚ ናጽነት መጺኡ ዘሎ። እወ። ዝብሪ ክንኦ ዘለኽን ሽምዓ እውን ብመስዋእቶም ዝመጸ ናጽነት ዘንጸባርቕ እዩ። እወ። ስለዚ ንስኽን ሓንቲ ካብተን ሓርበኛታት ኣዴታት ኢኽን። ናይ ብሓቂ እዚ ናጽነት ነስተማቕሮ ዘሎና ኸኣ ብመስዋእቲ ደቅኻትክን እዩ። በዚ ኣጋጣሚ ክብሪ ይግብኣክን እዩ ንዓኻትክን ኣዴታት። ትሕሽዎ ደኣ እዞም ደቀይ። ሕራይ። ክቡራት ከኣ ንስኻትኩም። ሕራይ። ናብ ይስሐቅ ክንሓልፍ። ይስሐቅ ኣባል ሃገራዊ ኣገልግሎት እዩ። ይስሐቅ መኣስ እዩ ተሰዊኡ? መኣስ እዩ ነይሩ እቲ ሓፋሽ? ናይ ይስሐቅ። ክንደይ ገ-? ኣብ ክንደይ ዙርያ? ኣባል ሳልሳይ ዙርያ። ኣባል ሳልሳይ ዙርያ እዩ። ኣብ ናይ ወራር እዩ ክትናኒ ነርክና ሓንቲ። እወ። ኣሃ። ወይ መይቱ ተሰዊኡ ኸዓ ንሱ። ኣሃ። ንእሽተይ ድዩ ነይሩ ይስሐቅ? ምስ ረዘነ። እወ። ምስ ረዘነ መትለመታል እዮም ነይሮም። ቁሩብ እዩ ዝመርሖ ይስሐቅ። ይስሐቅ ድዩ ዓቢ ረዘነ? ረዘነ። ረዘነ ዓቢ። እወ። ረዘነ ዓቢ። ይስሐቅ እዚ ንሪኦ ዘሎና እዩ። እወ። ኣሃ። ይስሐቅ እዚ እዩ። እወ። ይስሐቅ ንእሽተይ እዩ። ሕጂ ኣደ ሰለስተ ስውኣት ኮይንክን ኣለኽን። እወ። ቀሊል ኣይኮነን። ዋጋ ከፊልክን ናጽነት ኣምጺኦም እቶም ክልተ ብርሃነን ረዘነን። ይስሐቅ እውን ኣብ ሉዓላውነት ሃገር መስዋእቲ ከፊሉ። እወ። ሃገር እውን ተሓፊራ ከም ትነብር ካብ ዝገበሩ ጀጋኑ ተረከብቲ ሃገር እዩ። በዚ ኣጋጣሚ ኣብ ሜዳን ድሕሪ ናጽነትን ስውኣት ከፊልክን ኣለኽን። ናይ ብሓቂ ኣደ ሓርበኛ ኢኽን። ሓርበኛታት ኢኽን ብሓጺሩ። ናብ ክልተ ሓፋሽ ውድባት ደቅኽን ከኣ ክንሓልፍ። መነ መን እየን ዝበሃላ? ምሕረት ተስፋ። እወ። ምሕረት ከኣ ካብዚ ቀይሕ ሽብር ገለ መለ ምስ በልና ቅድሚኡ እወ። ወሪዳ ዓድና። ዓድና ወሪዳ ኣብኣ ትነብር። ሕጂ ናብኣ ከላ ከኣ ንሳ እወ። ሓፋሽ ውድብ ትኸይድ። ዘይበጽሓቶ የብላን። እንጌራ ሰንክተት ለኣኻ እንጌራ ሒዘን ፈቖዶኡ ትኸይድ። ፈቖዶኡ እናኸደት ስጋዕ እዚ ሃዘጋ በጺሓ። እወ። እዚ ካብ ክኸዱ ከለዉ ሃዘጋ መጺኤን እስንክታ ነይረን። ከምኡ እውን በቲ ታሕቲ ትወርድ ነይራ። ንሳ ኩሉ በጺሓ እያ ምሕረት። ኣሃ። ካልኣይቲ ኸ መን እያ? ደሃብ። ደሃብ። ደሃብ ከ ምዕባያ ድያ ምንኣሳ ድያ? ምዕባያ። ኣሃ። ንሳ እውን ሓፋሽ ውድብ እያ ነይራ? ሓፋሽ ውድብ ነይራ። ንሳ ጊና ከም ሓኪም እያ ነይራ። ኣሃ። እወ። ሓፋሽ ውድብ ከላ ዝለኣኽዋ ትኸይድ። ኣበይ ኮይና ማለት እዩ? ኣበይ ነይራ ሽዑ? ባጽዕ። ባጽዕ ኮይና። ባጽዕ ነይራ። ኣሃ። ምስ ተመረቐት ባጽዕ ምስ ከደት እንድያ ኣብኡ ኮይና በቲ እዚ ክኣትዉ ከለዉ እኳ ተሃሪማ ኣብ ፊታ ክንደይ ስቓይ ኣሕሊፋ። ሓፋሽ ውድብ ምንባረን እዘን ክልተ ደቅኽን ትፈልጣ ዶ ነይርክን ኣደ ኣይነኣለም? ትፈልጥ እየ። ትፈልጣ ኢኽን? እወ። ብኸመይ ፈሊጥክን? ነጊረናኽን ድየን? እንተ ክነግራኒ ደኣ። እወ። እታ ምሕረት ዝብለካ ዘለኹ እወ። ዓዲ ከይደ። ኣሃ። ኣነ። እወ። ነዚ ሓዚልና። ዓዲ ምስ ከድኩ፣ ዓዲ ምስ ከድኩ ክኸይድ እየ ትብለኒ። ኣበይ? ሓፋሽ ውድብ። ኣበይ ዓዲ? ንዒ፣ ሃዘጋ ኪዳ ይብሉና ኣለዉ እሞ ሃዘጋ ክንከይድ። ኪዳ ኢለ ሕራይ። ኢለያ፣ ሃንደያ ሰንኪታ ትመጽእ። እወ። ክኸይድ እየ፣ ኣበይ? በዚ ናይ መዓልቲ ኸኣ ክኸይድ እየ። ዋይ፣ ኪድ ሕራይ፣ ተሰንኪታ ትመጽእ። እወ። ዋይ፣ ብኡ ፈሊጠ። ኣሃ። እታ ሓንቲ ኸ? እታ ዓባይ ዶ? እወ። እታ ዓባይ ካኒ፣ ድሕኮም ኣለዉ ንክኸይድ እየ። ኣበይ ክትከዲ? በዚ ናይ ባጽዕ። ድሕከም ኣለውኒ። ኣበይ? በዚ ኣለዉ፣ በዚ ናይ ደርፎ። ሓኪም ክትመጽእ እዩ። ሕራይ። በዚ ፈሊጥኻ ናታ። ኣሃ፣ ጽቡቕ። እወ። ስለዚ ክልተ ንሜዳ ሰዲድክን፣ እተን ክልተ ኸኣ ሓፋሽ ውድባት ኮይንክን። እወ። እንታይ ይስምዓክን ነይሩ ብውሽጥኽን? ትፈርሃ ዶ ነይርክን? ብፍላይ እዘን ክልተ ሓፋሽ ውድባት ደቅኽን? እወ። ፈርህ ምፍራህ እሞ። እወ። ሃገረን ትምህርታ መሊሰ። ኣሃ። እምበኣር ኣነ ሓንቲ እየ። እወ። ይብለይ ሓፍቲ ይብለይ። እወ። ዲና፣ ዋይ። ኣነ ፈልጣ መጻ ኾና። ዋይ። እንታይ ደኣ እየ ዝገብሮ? መን ክነግር እየ? እንታይ ክብል እየ እሞ? ኣስቅጥ ኣቢለ ስቕ እየ ዝብል። ኣሃ። ስቕ ከኣ እብል። እወ። እመጻኒ። እናመጻኒ ኮይነ ቅስን ይብል። በዚ ዲኻ እንድሕሪ ወፊሩ ውላድካሲ እሱ ጥራይ ዲኻ ሕርም? እሱ እንታይ ሕርም እንዶ? እወ። እሱ ኸዓ ከምታ ኢዱ። ከምኣ ኸዓ ረኺባቶም። ከመይ ተተባብዐንን ነይርክን ነዘን ክልተ ደቅኽን ሓፋሽ ውድባት ምዃነን ምስ ፈለጥክን? ኣይትኺዳ ብለን። ወይ ክሰምዓኒ። እቲ ትኺዳ ኣብኡ ከይትተርፋ። ዋይ፣ ኣምላኽ ኣሎ፣ ኣምላኽ ኣሎ ብላኒ። ኣሃ። ኣይ፣ ኣቲ ሕደጋ። ኣዋ፣ ካብ ትኸዳ ወይ ንሜዳ ውጻእ ዝዓይነቱ እዩ። እወ፣ ኣዎ። ሕደጋ፣ ሓደ ካይተርፋ። ኣብ ትሕቲ ጸላኢ ኾንክንሲ ሓደ ከይትተሓዛ። ካይተርፋ ብላ። ኣሃ። ደሓን ኢና። ምናዳ በዚ ዝተሓንየ ትብለኒ እታ ዓባይ። እዋ። እታ ንእሽተይ ግና ኣብ ሃዘጋ ኣጥልቕይ ኣቢሎም። ፋሉል እናሰደዱ። ዳሕራይ ምስአን ሕባር። ሕራይ፣ ኣደ ኣይንኣለም፣ ናብ ብርሃነ ክመልሰክን። ደሃይ ነይሩክን ዶ ብርሃነ፣ ኣብ ሜዳ ምስ ከደ ነዊሕ ዓመታት ምስ ገበረ? ገለ ደሃያት ነይሩክን ዶ ወይ እቲ ደሃዩ ምስ ነዋሓክን፣ እንታይ ትሓስባ ነይርክን? ብርሃነ ኣብ ታሕቲ ኣይወረደን። እቲ ተዓሊሙ ኣቢሉ ምስ መጸ፣ በዚኣ ጥራይ እዩ ነይሩ። በዚ ባሕሪ። በዛ ባሕሪ ጥራይ ነይሩ፣ ከምቲ ደርፍኻ፣ እታ ናይ ባሕሪ እርእዮ ነይረ እዛ ደርፎ። ኣዋ። ካብኣ ደሃይ ጠፍአ። እዋይ፣ ኣቲ ብርሃነ ወደይ ስበኩም ከይዱ ኸውን። እዋይ፣ ብለይ ባሕሪ ዝነበረ ኹናት ከ ኣብላኒ። ብርሃነ ወደይ ኣኽተተፊ። ኣቲ ብእንዳ ውዒሉ ዝኸና፣ በዛ ዓዲ ክልተ ውዒሉ፣ ዓዲ ክልተ ውዒሉ። ካብ ኩምበሩ ኢለ ስቕ፣ ሓር ከምዛ ዝብለካ፣ ተወልድ ንባዕሉ። ብሕልሚ፣ ኣይንኣለመ፣ ቻው በሊ፣ ቻው ከይደ እየ ኢሉኒ። ሓር ከምዚ ኢሉ፣ ከምዚ ኮይኑ ደረትሲ፣ ሰተት ኢሉስ እቱ ብለው። ደሓን ኩን ኢሉኒ። ደሓን ኩን፣ ቅብጽ። ቀቢጽክን። ናይ ረዘነ ኸ? ናይ ረዘነስ የብላን። ናይ ረዘነስ የብላን። ምስ ከደ መዓልቲ እዋ። ካብዛ ገዛይ ምስ ወጽኤ ኣኸለ። ክንደይ ዓመት ኣቢሉ ምስ ኮነ እዩ እቲ ናጽነት ኮይኑ? ረዘነ። እንታይ? ኣይዝክሮ እኳ እንቲኻ? ኣይዝክሮን እየ። እምበር ሕጂ ንዕኡ መይቱ ዝብሉ እዩ ደኸኩ። ተሰዊኡ? ተሰዊኡ ዝብሉ እዩ ሰማዕኩ። ኣሃ። ንዕኡ ስጋዕ ዝኣትዉ ኣሎ። ኣበይ ኣሎ? ሃገር። ኦ፣ እዛ ሃገር እዚኣስ ሃገርና ግበራ በሉ። ኣበይ ኣሎ? ሃገር። ኣቲ በየና እዛ ሃገር? ኣብ ቀረባ እንተትኾን እምበሪ ኣንቁልቁል ኣቢለ ምኸድኩ ነይረ ዝወደይ። ርኢ ኣቢለዮም መጻእኩ። እብል። ደሓር፣ ኣበይ ክትርእዮ ደኣኒ? እኒኦ እውን ድዩ? እኒኦ። ዋላ እኒኦ እውን። ኣነ ሓይሊ ነይሩኒ። ጥዕና ኸዓ ኣለኒ። ርእይ ኣቢለዮ እምበር፣ ንዓይ እምበር ቆልዓ ሓቆፈ ይብሉ። ስኻ ኣብሉ። ደሓን፣ ደሓን ክኾን ተኸለ። ሕራይ ኣደ ኣይንኣለም፣ እስኪ ባህርያቶም ከመይ ይመስል ነይሩ? ብብርሃነ ክንጅምር፣ በኹሪ ወድኽን እዩ። ከመይ ነይሩ ባህርያቱ? ጥዑም፣ ሕያዋይ፣ ተሓዋዋሳይ። ንፉዕ ተሓዋዋሳይ እዩ ነይሩ። ትምህርቲ ይመሃር ነይሩ ዶ? ጀማሚሩ ዶ? 11 ወዲኡ። 11 ወዲኡ። እወ። ኣሃ። ከመይ ነይሩ ብትምህርቲ? ጽቡቕ። ንፉዕ ነይሩ። ካብ መጀመርያ ኣብ ሓሙሻይ ክሓልፍ ንሻድሻይ ጀነራል ነይራ። ኣብኣ ተሪፉ፣ ኣብ ዳሕረይቲ ቀዳማይ ወፂኡ። ኣኸለ ቀዳማይ እናወፀ ግን ኮይዱ። ብኣኣ ፈፂምዋ። ረዘነ ኸ? ረዘነ ንፉዕ እዩ ነይሩ ብነብሱ። ዳሕራይ ሻብዓይ በፂሑ፣ ጀነራል ሓሊፉ ሻብዓይ፣ ካብኣ ኸዓ ዓድና ኸድና። ዓድና ኸድና፣ ባንኬሩ ቀፂሉ። ናብ ይስሐቅ ክንመጽእ፣ ይስሐቅ ከኣ ኣባል ሃገራዊ ኣገልግሎት እዩ፣ ሳልሳይ ስዉእክን እዩ። ይስሐቅ ከ እስኪ ክንደይ ክፍሊ በጺሑ ነይሩ ትምህርቲ? ኩነታት ባህሪኡ ከመይ ነይሩ? 11 በጺሑ እዩ ይስሐቅ። ጠባዮም እዚኣ እንቅፋት ኣላቶም ኣይበሃሉን። እሎም ካብ ሕድሕድ ብሕድሕድ። እዋይ ስጋ ገብረኣብ ብሉ፣ እንዳ ስጋ ገብረኣብ ከኣ ምስኡ መብልዖም ኣብዚ ገዛውትና። ዋ፣ እንታይ ደኣ ክብሉ እሞ ንብለን ጥዑም እዩ ነይሩ ጠባዩ። ጠባዩ ናይ ሓቂ ጥዑም እዩ ንስኻ። ግና ኣብ 11 ድዩ 10 በጺሑ፣ ከዓ ንሱ ተሰለፈ እዛ ጉልጉል። ከምዚ ኢሉ እታ ወራር ወያነ እወ፣ መስዋእቲ። ሽዑ ተወጊኡ። ኣብኡ ጽቡቕ። ጽምብያ ገይሩ። ጽቡቕ። ሕራይ፣ እዚ እውን ጅግንነት እዩ። ኣደይ ዓይኒ ዓለም፣ ደሃበካ መስገን። ኣብ ኲናት ምእንቲ ህዝብን ሃገርን ክብል እዩ እዚ ኩሉ ኣጋጢምዎ። ብዝኾነ ናብ ክቡር በዓል ቤትክን ክንምለስ፣ ነፍስሄር ተስፋይ፣ እስከ፣ ከመይ ነይሩ ኣበርክቶኦም? እሶም እውን ሓፋሽ ውድብ ከም ዝነበሩ ሰሚዕና። እዋ፣ እቲ ህያቡ ኣነ እቲ ዝገብሮ ኣይፈልጦን። እዋ፣ ምስጢር እዩ ነይሩ። ኣይፈልጦን። እዋ። በረኻ በረኻ እዩ፣ ኦቲስታ እዩ። ኩሉ ሻዕ ደገ ደገ እዩ። ሕጂ ረኽብዎ፣ እንዳ ረኺብኳ ንብሎ፣ ኦይ፣ ኣለዉ ነይሮም፣ ርጉማት ሻዕብያ፣ እሶም ድዮም ረኺቦም? ውዑይ ንሱ። ኣለዉ እንዶ፣ ንሳቶም ረኺቦም ኢለ፣ ዋ፣ ንምንታይ እንታይ ትገብረሎም? ትገብረሎም ትብለኒ፣ ዝስተ የልዎ፣ ዝብላዕ የለ። ሕራይ፣ ኣደይ ዓይኒ ዓለም፣ በዓል ቤትክን፣ መኣስ እዮም ዓሪፎም? ክንደይ ገይረ ዶ ሓፋሽ? ኣብ ናጽነት ክንደይ ዓመት ከም ዝኾነ፣ ድሕሪ ናጽነት እዩ። ኣሃ። ድሕሪ ናጽነት። ሕራይ በላ ኣደይ ዓይኒ ዓለም፣ ኣደይ ጀጋኑ ኢኽን። በዚ ኣጋጣሚ ብምኽንያት 20 ሰነ፣ እንታይ ምበልከን? እዚ ቀጻሊ 20 ሰነ ነብዕሎ ዘለና፣ ከምቲ ትፈልጦ፣ ምእንቲ እዞም፣ ምእንቲ ሃገርን ህዝብን ዝሓለፉ ጀጋኑ ኢና ነብዕሎ፣ ንዝክሮ። ንስኽን እውን ሓንቲ ካብተን ጀጋኑ ኣዴታት ኢኽን፣ እሞ ኸዓ ሰለስተ ደቅኽን ዝወፈኽን ኢኽን። በዚ ኣጋጣሚ እንታይ ትብላ? ኣምላኽ እንድዩ ሂቡና፣ እንታይ ክንብል ኣዴኻ? እንታይ ትብላ ንኻልኦት? እንታይ መልእኽቲ ኣለክን? መልእኽቲ የብለይ። እዝጊሄር ሂብኒ ሓራ ወሪድኒ ብላ መሳሎ። እዝጊሄር ሂብኒ ኩሎም ክልቲኦም ተጸዊዖም ናብ እቶም ስዉኣት ቅስንቲ። እዚ ስኳ ሰለስተ። እሱ ስኳ ምሳይ ኮይኑ፣ እቲኦም ግና ከምዞም ሽሞም ጠፊኡ፣ ሽሞም ተስኢኑ ዝብሎ ኣምላኽ ይመስገን፣ ንዓይ ዝሃቦም መን ሂብዎ? ሂብዎ? ንዓይ ሂብኒ ገይርለይ እዩ ፈጣሪ። ንሳስ ኣበይ ትርከብ? እታ ሽም ምርካብ። እንታይ ይስምዓክን ኣደ እዞም ሰለስተ ሓርበኛታት ምዃንክን? እንታይ ክስምዓኒ ኣዴኻ? ሰብ መዓልቲ ኮይኖም፣ ሰብ ግዜ ኮይኖም ከይዶም። ነታ መዓልቲ እንታይ ትብላ? እታ መዓልቲ ኸሲ ትብላ ይብላ። ኩሉ ግዜ ሓበን፣ ሓበን፣ ሓጎስ ይስምዓክን ዶ? ይስምዓኒ። ብደገ ከም ሕጉስቲ ኮይነ ይሓልፎ። ገዛይ ምስ ኣተኹ ኸዓ፣ እዋይ፣ እዞም ደቀይ እንዶ ድህልውስ ነይረ፣ ነይረ። እዞም ደቀይ እንዶ ድህልውስ ነይረ። ኣይምረኸብናያን ነይርና፣ ኣይምረኸብኩዎምን ነይረ። ወላዲት ስለ ዝኾንክን ምናልባት ውላዱ ክስእን ዝደሊ የለን፣ ግን እዚ ናጽነት እዚ ምጽኦም ምስኦም ትሰኣላ ኣለኽን። ሕጂ ንኣብነት ህያው እዮም ዘለዉ እዞም ደቅኽን። እንታይ ትብልኦም እስኪ ንደቅኽን ሕጂ? እስኪ ተዛረብኦም፣ ብመንፈስ ኣለዉ ምሳኽን። እንታይ ትብልኦም? እስከ ብብርሃነ ጀምራ። ብርሂን ወደይ፣ ብርሂን ወደይ፣ ከምዚ ነቐሲነ እየ ዘለኹ ቅሰኑ። ከምዚ ደነ ደቂሰ እየ ዘለኹ ደቅሱ። ኣነስ ደቂሰ ኣለኹ። ብናትኩም ክብሪ፣ ብናትኩም ሰላም፣ በታ መዓልትኹም መዓልትኹም ኮይና ከይድኩም፣ ናትኩም ኮይና ግዴኹም፣ ዝሓልፈልኩም የብልን። ሕጂ ኸኣ ናጽነት ኮይኑ እዞም ደቀይ ሳላኹም በሎም። ናጽነት ኮይኑ ሳላኹም ኣብዚ ኣለና። ተኣኪብና ምስዞም ደቀይ። ሕራይ። ክብረት ሃብኩም። ሕራይ እሞ ክብርቲ ኣዴና ኣደ ኣይነ ኣለም፣ ኣደ ሓርበኛታት ብምዃንክን ክብሪ ይግብኣክን እዩ። በዚ ኣጋጣሚ ነመስግነክን። ሓፋሽ ኢልክን ወድኽን ክትሰምዮ ክትጽውዖ ንሰምዕ ኣሎና። ብኸመይ እያ ወጺኣ እዛ ሽም እዚኣ ንሓፋሽ? ብኸመይ ኢኽን ኣውጺኽናሉ? እዚኣ ዶ? እወ። ብኸመይ ኢኽን ኣውጺኽና እዛ ሽም? እዚኣ ኣብ ዓዲ ከይዱ እቲ ሄኖክ ዝብለካ። እወ፣ እወ። ኣነ ከዓ ዘይሓነብ ተጠር ኮይነ ሰብ ተሪፈ። እወ። ሕጂ ኣናተይ ኣደ፣ ኣታ ሓረሻ እምበር ኣዴኻ ይብልዎ ነቲ ሄኖክ። መን ነይሩ? ሓፋሽ፣ ሰውራ ዝብልዎም ማነቱ ነይሮም ኣብቲ ዓድናቲ ኣብቲ ናይ ንግድን ሸቐጥን ኣብቲ ቆይት ጎዳና ከምኡ ይብልዎ። እዋይ፣ መከታ ኣውፅኣለኻ ተሓውኻ ኸ፣ ተለዎ ሓፋሽ ናይቶም ቆልዑ ስም እዩ። ኣሓ፣ ኣቦኻ ድዩ? ኣቦይ ተስፋይ። ሓውኻ? ሓዉ እዩ። ኣሓ። ኣባዩ። ኣራይ። እሞ ኣደይ ኣይነ ኣለም ንዓኽን ከነብርየክን ኢና ሕጂ ምስ ክቡር ወድኽን ሓፋሽ ኣባል፣ ራብዓይ ዙርያ። ኣራይ። እሞ ሓፋሽ፣ ምስ ኣዴኻ ጽቡቕ ክንዕልል ጸኒሕና። ወላዲት እየን፣ ውላድ ኩሉ ግዜ ውላድካ ካባኻ ክርሕቕ እውን ኣይትደልዮን ኢኻ። ግድግንድን ስለ ዝኾነ ከኣ እቲ መስዋእቲ ተኸፊሉ፣ ምስአን ጽቡቕ ክንዕልል ጸኒሕና፣ ዝኽረን ከካፍላና ጸኒሐን። ንዓኻ እውን ክጠቕሳኻ ጸኒሐን ሓፋሽ እናበላ። ስለዚ በዚ ኣጋጣሚ እስከ ሓፋሽ፣ ቅድሚ ናብቲ ዕላል ምስጋርና ብዛዕባ እዚ ከባቢ ገዛውትኹም እስከ ዕለና። እንታይ ዝበሃል እዚ ቦታ? ገዛውትና ኣጓርዶ ይበሃል። ኣዋ። ኣጓርዶ ኣኽርያ ከባቢ እንዳ ገብርኤል ማለት እዩ። ጽቡቕ። ኣጓርዶ ኣኽርያ ይበሃል እቲ ገዛውቲ። ጽቡቕ። ሕራይ ሓፋሽ፣ እስከ ብዛዕባኻ ኸ እንታይ ትዕልለና? ንኣብነት ክንደይ ዙርያ ኢኻ? ኣዋ። ስፖርታዊ ኢኻ ኸ መስለኒ፣ ቅድድም ብሽክለታ ትገብር። ቁሩብ እስከ ዕልለና። እዋ፣ ኣነ ኣባል ራብዓይ ዙርያ እየ። እዋ። ራብዓይ ዙርያ ወዲኤ ከም ኩሉ ህዝቢ ክተት ምስ ኮነ 98 ከዓ ከቲተ ማለት እዩ። ኣሃ። 95 መወዳእታ ተሰሊፈ፣ 96፣ 97 ተጣይስና፣ ድሕሪ ምጥያስ ከዓ ሃገራዊ ግቡእና ስለ ዝኾነ ክተት ኮይኑ፣ ክተት ከቲተ ምዝገብ። ኣሃ። ካብ ዝግብ ቀዳማይ ወራር ኮይኑ ንዓሰብ ከድና። ዓሰብ ከድና። ካብ ዓሰብ እቲ ኩነታት ቀዳማይ ካልኣይ ሳልሳይ ወራር ወዲእና ከዓ መንደፈራ ተመሊስና። ኩሉ ዝወደ መንደፈራ ተመሊስና፣ ኣብ መንደፈራ ቅድድም ብሽክለታ ጀሚረ። ጽቡቕ። ቅድድም ብሽክለታ ኣብኡ ከለኹ ኣገልግሎት፣ ምስ ሰራዊት ኮይነ፣ ምስ ክፍለ ሰራዊት 19 ኮይነ፣ ብመንገዲ ኣዘዝተይ ተዋሂብኒ ኣብ ንጡፍ ስፖርቲ ነጥፍ ነይረ። ነጢፈ፣ ኣብኡ ጽቡቕ ጸዋት ነይረ። ሓደ ንሳ እውን ዋልያና ወሲደ ነይረ። ድሕሪኡ ብናይ ሓለፍተይ ሓገዝ ንስድራይ ነደይ ንኽሕግዝ ሰለስቲኦም ኣሕዋተይ ተሰውኡ፣ ስለ ተሰውኡ ኣላይ ስለ ዘይብላ ነደይ ብሓገዝ ናቶም ብክቡር ሓድሽ ኤፍሬም ኣዛዚ ክፍለ ሰራዊት ተፈቒዱኒ ነስመራ መጽየ። ኣስመራ መጽየ ቅድሚኡ 2005 ዙር ኤርትራ ናይ ዞባ ደቡብ ወኪለ ተጻዊተ። ድሕሪ ናይ ዞባ ደቡብ እኳ 2006 ከዓ ሻምፒዮን ተጻዊተ ማለት እዩ። ፍታሕ ገይሮምለይ ሻምፒዮን ተጻዊተ ኣስመራ ዓዲ ኻላ ኣስመራ ሓምሻይ ኣትየ። ድሕሪኡ ቁሩብ፣ እቲ ክብል ኢሉ እቲ ተኣሽሙ ኣብ ስራሕ ዓለም ኣትየ ማለት እዩ። ኣብ ንጡፍ ከለኹ ክሕግዛ ስለ ዘለኒ ነደይ ኣብ ጎና ክኸውን ኣለኒ ተባሂሉ ኣብ ንጡፍ ሃገራዊ ኣገልግሎት ከለኹ ስፖርት እንዳገበርኩ፣ ስርሐይ እንዳካየድኩ ቅድም ብሽክለታ እዩ። ቅድም ብሽክለታ፣ ኣሃ። ብሽክለታ እንዳገበርኩ ነደይ ክሕግዝ ስለ ዘለኒ ከዓ፣ ኣብ ምስ ኣደይ ኮይነ ኩሉ ገብር ኣለኹ። ኣረ፣ ጽቡቕ። ሓፋሽ ንስኻ ሰለስተ ስውኣት ኣሕዋት ኣለውኻ፣ ከምዚ ብተደጋጋሚ ንጠቕሶ ዘለና። ክልተ ሓፋሽ ውድባት፣ ኣቦኻ እውን ከምኡ። ንስኻትኩም ከኣ ክልቴኹም ምስ ሓውኻ፣ ኣባላት ሃገራዊ ኣገልግሎት ኢኹም። ካብ ከምዚ ዝዓይነቱ ስድራ ብምፍጣርካ እንታይ ይስምዓካ? እወ፣ ጽቡቕ ኣለኻ። ከምኡ እዩ። ናትናስ እዚ ከባቢ ኩሉ ከምኡ እዩ። እዚ ከባቢ ኣጓዱ ዝበሃል እዚ ከምቲ ታሪኽ ዝበሃል የሻዕብያ ሰፈር ዝበሃለሉ ነይሩ እንዲ ዝበሃል። እዚ ከባቢ ከምኡ እዩ። ዋላ ኣብቲ ሽም ድሕሪ መጺኻ ኣብ ግዜ ደርጊ ኣነ ሓፋሽ ነይረ፣ ሓርነት፣ ኤርትራ፣ ዓወት፣ ህዝባዊ፣ ደንደን ዝበሃል ኣብዚ ከባቢ ኣሎ። ብብዝሒ ካብዚ ብብዝሒ ንሜዳ ዝኸደ ኣሎ። ዋላ ብኣገልግሎት ተሪኢኻ እውን ብብዝሒ ዝኸደ ኣሎ። ሕጂ እቲ ስድራይ ከምኡ እዩ። ንሕና ስድራና ከምኡ ነይሮም፣ ናብ ብሔራዊ ዝበሃል ኣለዎም ከምኡ ስድራ ቤት ብምሉእ ጎረባብትና እዮም ነይሮም። መቕርባ መሓዛ ኣደይ ማለት እዩ። ተሰዊኣ እታ ሰበይቲ ሕጂ ብሕማም ማለት እዩ። ብገዝኦም ንወፅእ እዮም። ሕጂ ጽቡቕ ነገር ኣብዚ ገዛውትስ በዚ ባሕሪ ቀረባ ስለ ዝኾነ እቲ ናይ ገድልስ ነይርዎም እዩ። ንሕና እውን ከምኡ ራብዓይ ዙርያ ብንእሽተይና ኢና ኸይድና። ሕጂ ከምኡ ኢሉ እቲ ሽማት ከም ዝብለካ ኣለኹ እዩ። ኣብቲ ግዜ ናጽነት እውን ተፈርሓሉ ግዜ ነይሩ። እቲ ሽም ናይ ገለገለ ህዝባዊ ዝበሃል ዝነበረ ሕጂ ኣብ ባእሲ ምስ ኮነ ህዛብ እዩ ዝበልኩም ብሎ ነይሩ። ናትና እውን ሽም ከምዚ ናይ ምቕያር ዓይነት ፍርሒ ነይሩ። ኣቦና ግን ኣዝዩ ደፋር እዩ ነይሩ። ኩሉ ነገር ናጽነት እውን ልክዕ ናጽነት ምስ ኮነ፣ ልክዕ ናጽነት ኮነ ኣቦና ቅድሚ ሰብ እዩ ፈሊጡ። ኣውቲስታ ናይ ቦጥ ስለ ዝነበረ ቦጥ ክህብ ኣነ ሽዕኡ ዝከረኒ ምዕባይ ሓወይ እዚ ኣገልግሎት ተሎ ቀዳማይ ዙርያ እዩ። ግቢ ተኣሲሩ ነይሩ። ንሜዳ ንክኸይድ ተታሒዙ ግቢ ተኣሲሩ ነይሩ። ኣነ ንእሽተይ ኮይነ ምግቢ ብፅሓሉ ነይረ ንግቢ። ኣብ ግቢ ናጽነት ምስ ኮነ ብ24 ንግሆ ፋዱስ ከነብፅሕ ምስ ከድና ተዓፂ ፀኒሕና። ተዓፂ ፀኒሕና። እንታይ ንግበር? ይኸድዮም ዘለዉ፣ ኣምሓሩ ከድዮም ዘለዉ። በዚ ገዛውትና እውን በዚ እዮም ሓሊፎም። እንጀራ፣ እንጣጢዕ ኣዴታት፣ በዓል ኣደይ ትደግ ዝበሃላ ነይረን። ነቶም ኣምሓሩ እንጣጢዕ እንዳሃባ እየን ኣፋኒነዎም። ኣነ ከም ዝብለካ ሓወይ ኣብኡ ነይሩ። ንሓወይ ከብፅሓሉ ምስ ከድኩ ዝቕበለና ኣይረኸብናን። ዝቕበለና ኣይረኸብናን። እሱ ባዕሉ ግን ዚንጎ ፈንቂሎም ካብ ግቢ እየ ዝብለካ ኣለኹ። ካብ ማርያም ግቢ ዚንጎ ፈንቂሎም 6 ወርሒ ተኣሲሩ። ዚንጎ ፈንቂሎም ባዕሉ ከፊቱ ንኹሎም ኣውፂኡ ምስ ካልኣዩ ንገዛና መፂኡ። ሕጂ እቲ ገዛውትስ ብዙሕ ቅሳ፣ ብዙሕ ታሪኻት ዘለዎ እዩ። ጽቡቕ። እቲ ዕላል ምቕጽልናዮ ነርና፣ ምናልባት ዘለና ግዜ ሕጽር ስለ ዝበለ እዩ። እዛ ስምካ ክሳብ ክንደይ ጽልዋ ኣለዋ ንዓኻ? ብኸመይ ትጸልወካ? ቅድሚ ናጽነት ይኹን ድሕሪ ናጽነት? እዋ፣ ቅድሚ ናጽነት፣ እዋ፣ ከም ዝብለካ ኣለኹ። ጠቒስካ ኢኻ። ብዙሕ፣ እዋ፣ ብዙሕ ፍርሒ ነይሩ። እዋ። ኣባና ጥራሕ ዘይኮነስ ከም ዝብለካ ብዙሕ ነገር። ብፍላይ ናተይ ሓፋሽ ክትብል ከቢድ እዩ። ዋላ ሕጂ ኣይጽውዑኻን እውን ነይሮም፣ ኾን ደፊሮም እወ፣ ደሓን እዩ፣ እወ፣ እፍርሕ ነይሩ እዩ። ዋላ ናይ ስድራ ክሳይ ነይሩ። ዳሕራይ ድሕሪ ናጽነት ግን ከምዚ ጽቡቕ ነገር እዩ። እንታይ ዝበዝሕ ሰብ እንታይ ይብለካ፣ ክንደይ ክደፍሩ እዮም እቶም ስድራኻ ይብለካ እዩ። ኣብ ግዜ ኣብ ግዜ መግዛእቲ። መግዛእቲ ሲ፣ እሞ ኣብ ግዜ ደርጊ ኣብ ኣስመራ ኮንካ፣ ሃገረሰብ ከይኮንስ ኣብ ኣስመራ ኮንካ ሓፋሽ ተባሂልካ ክትጽዋዕ ሲ ክንደይ ክደፍሩ እዮም እቶም ስድራኻ ዝበሃለሉ ግዜ ነይሩ። ሕጂ ገሊኡ ሰብ እንታይ ይብለኒ፣ ቤት ትምህርቲ ሰውራ ዲኻ? ከምኡ ድመስሎ ኣሎ፣ ቤት ትምህርቲ ሰውራ ዲኻ? ሓፋሽ ሲ ከቢድ ነገር እዩ። ይመስል እዩ። እወ፣ ከምኡ ይመስል እዩ። ግን ከም ዝብለካ ኣብዚ ገዛውቲ ከምኡ ዓይነት ብዙሕ ሽም ስለ ዘሎ ብኸምኡ ኢና ሳይ ንገብር። ብዙሕ ጽልዋታት ነይርዎ እዩ ቅድሚ ናጽነት ማለት እዩ። ጽቡቕ። ክብርቲ ኣዴና፣ ኣዴኻ፣ ኣደ ኣይነ ኣለም መስመር፣ ሰለስተ ደቀን ከፊለን፣ ክልተ ሓፋሽ ውድባት፣ በዓል ቤተን እውን ከምኡ፣ ክልቴኹም ሃገራዊ ኣገልግሎት ኣለኹም። ክሳብ ክንደይ ተጸናንዕወን? ማለት ንስኻትኩም ተሪፍኩም ኣለኹም። ክሳብ ክንደይ ከም መተካእትኦም ኮንኩም ትቐርቡ ምስኣን? እወ፣ ከም ዝብለካ ኣዴና ብጣዕሚ ርህርህቲ እያ፣ ብርኽቲ እያ። ሕጂ እሱ እዩ፣ ካብ ጎድናስ ክንፍለ የብልና። ካብ ጎድና ክንፍለ ስለ ዘይብልና፣ ብምትሕብባር ናይቲ ሓለፍትና ከዓ ኣብ ጎድና ኮይና ኢና ኩሉ ነገር ንገብር፣ ንጸናንዓ። 20 ሰነ ክኸውን ከሎ ቆልዑት ኣለዉ፣ ደቂ ሓወይ ኣለዉ፣ ኣነ ኣለኹ። ኮይንና ብጽቡቕ ኢና ነሕልፎ። ከተስተማስል ከም ዘይብላ፣ ከተስተማስል ከም ዘይብላ፣ ሕማቕ ክስምዓ ከም ዘይብሉ፣ ክትሓዝን እውን ከም ዘይብላ። ምኽንያቱ ጅግንነት እዩ። ኢና ንፈልጦ ኢና። እቲ ኩሉ ነገር ስለ ንፈልጦ ንዓና ዋላ ሓንቲ ጸገም ዘሎ። ንዓ ግን ነጸናንዓ፣ ክትሓዝን ከም ዘይብላ፣ ምእንቲ ናጽነት ከም ዝኾነ ኩሉ ኢና ንነግራ። ሕጂ ኣሎ፣ ትዝክር ኢኻ፣ ትዝክር እያ። ከም ወላዲት። ብፍላይ ሓደ ሓደ ግዜ ከም ወላዲት ትዝክር እያ። ረዘነ፣ ብፍላይ ረዘነ ተስፋይ ሃገር ዝበሃል ቦታ እዩ ነይሩ። ምልክት ውድብ እዩ ነይሩ። ምልክት ውድብ ከሎ መስዋእቱ 16 ሰባት እዮም ምስኦም ብኣየር ተደብዲባ። እቲ ታሪክ ከም ዝነግሩና ኣባላት ምልክት ውድብ ኮይኑ፣ እቶም ምልክት ውድብ ናይ ሓባር ማሕበር ስለ ዘለዎ፣ እቲ ደሐጉሰካ ነገር እገብሩላ እዮም። ዓመታዊ ዝኽሪ ኣለዎ። ዓመታዊ ካብዚ ነቶም ዳቦ የርኣያ ኣለካ ኣለኹ ብስድርኦም ዝወፁ ሓደ ወዶም ተሰውኦ ዓርኩ ንዕኡ ነበረን ዝሓወይን ተሰዊኦም። ንኽልቲአን ነደይን ንዕኦም ከዓ ነቦ የርኣያን ነደይ ህይወትን ዝበሃላ ዓመታዊ ዝክር ምልክት ውድብ ገብሩላ እዮም። ጽቡቕ። እሞ ሓፋሽ ተስፋይ፣ እስኻ ኣሕዋት ጀጋኑ ኢኻ። በዚ ኣጋጣሚ ክብሪ ክስማዓካ ንምነየልካ፣ ስማዓካ እውን ማለት እዩ። ካብ ቀደም ይርዳእኩም ስለ ዝኾነ እቲ ዋጋ ናይቲ መስዋእትስ እንታይ ምዃኑ ይርዳእኩም እዩ። እሞ በዚ ኣጋጣሚ ንሕና እውን ኣብዛ ውፍይቲ ስድራ እሞ ከዓ ኣብ ቅንያት 20 ሰነ 2020 ምርካብና ዝስማዓና ሓበን ወሰን የብሉን። እቲ ናታትኩም ሓበን ንዓና እውን ብቐጥታ ዝጸልወና እዩ። ምኽንያቱ ኩልና ዝተሰውኡ ስለ ዝኾኑ ኩሎም ኣሕዋትና እዮም። በዚ ኣጋጣሚ ክብሪ ዝግባኣኩም እዩ። ብሓቂ ክብርን ሞጎስን ከዓ ነቶም ስውኣትና ነመስግን። ዝገበርኩምና ኣቀባብላ ነመስግን። ኣሜንና። ንኹልኩም የቐንየልና፣ በዞም ደቀይ የቐንየልና። ክብሪ ሃብኩም። እወ ባርካ።